ብኸምዚ ኣገባብ ኣብ ገዛና ኣዳሊና ንደቅና ኣብ ዝኾነ ግዜ ቲቪ እንዳረኣዩ ድዮም ወላ ስናክ ክኸውን ከሎ፣ ጣዕሞት ክኸውን ከሎ። ሰላም ተኸታተልቲ ናይዛ ቻነለይ፣ ከመይ ቀኒኹም? ምሳኹም ዘለኹ እልልታ እየ። ሎማዓንቲ ከዓኒ ሓንቲ ኣገዳሲት ቪድዮ ሒዘልኩም መፅእ ዘለኹ። ክሳብ መወዳእታ ናይዛ ቪድዮ ክትከታተሉኒ ወይ ክትከታተላኒ ብትሕትና ይሓተኩም። ሎማዓንቲ ሒዘያ መፅእ ዘለኹ ብድንሽ ገይረ ከመይ ገይረ ኣብ ገዛይ ንደቀይ ችፕስ እሰርሓሎም፣ ከምቲ ኣብ ደገ ንገዝኦ ችፕስ ማለት እዩ። ከመይ ገይረ ኣብ ገዛ የዳልዎ ብሓንሳብ ኮይና ክንርኢ ኢና። ከም ትሪኣኒ ኣርባዕተ ድንሽ ቀሪፈ፣ ኣብ ክልተ ከዓኒ ይመትሮ ኣለኹ። ከቢብ ከቢብ ገይረ እየ ንክመትሮ። በዛ ትሪኣ ዘለኽን ማሽን ገይረ እየ፣ ብኣ ገይረ እየ፣ ከቢብ ከቢብ ገይራ ክትመትረለይ። ምክንያቱ ብኢደይ ክንደይ ግዜ ፈቲነዮ፣ ግን ገሊኡ ረጒድ ገሊኡ ከዓ ረቂቕ እንዳኾነኒ፣ ስለዚ ክበስል ከሎ በበይኑ ኮይኑ ይበስል። ስለዚ ከም ትሪኣ ኣብ ኣርባዕተ መቲረ፣ ኣብ ክልተ መቲረ ነይረ መጀመርያ፣ ግን ስለ ድነኣሰኒ፣ ስለ ደዓበየት ድንሽ ክኣቱ ይከኣልን። ስለዚ ኣብ ኣርባዕተ መቲረ ከምዚ ገይራ ኣኽቢባ ከዓኒ ንሳ ተመትረለይ ኣላ ማለት እዩ። ረቂቕ፣ ሓደ ዓይነት ድኾነ ቅርፂ እያ ክትህበኒ። ስለዚ ብኸምኡ እየ እዚኣ መሪፀ። ብኢድና ክንገብሮ ንኽእል ማለት ብኢድና ሓደ ዓይነት ጌርና ክንመትሮ ንኽእል ኢና ትብላ ተኾይንክን ከዓኒ ክትገብራ ትኽእላ ኢኽን ማለት እዩ። ከም ትሪኦኦ እቲ ድንሸይ መቲረዮ ኣለኹ ማለት እዩ። ከቢብ ከቢብ ጌራ መቲራሃለይ ተወዲኡ ኣሎ። ያ ነዚ መስል ርቀቱ ብጣዕሚ ጽቡቅ ጌራ መቲራቶ። ስለዚ ማይ ክሓጽቦ እየ። ኣብ መጀመርያ ሓጸብኮ ነይረ፣ ሕጂ ጽቡቅ ጌረ ክሓጽቦ እየ ማይ ማለት እዩ። ስለዚ ከምዚ ገይረ እንዳፈላለኹ ነቲ ድንሸይ ኩሉ ጽቡቅ ገይረ ጽሩይ ንኸብለለይ ማይ ሓጽቦ ኣለኹ። ክልተ ግዜ ክደግሞ ማይ ማለት እዩ። ናቱ ከምዚ ጻዕዳ መሳሊ ስለ ዘለዎ ናይ ድንሽ ነገር፣ ጽሩይ ክብለለይ ክልተ ግዜ ክደግሞ። ያ፣ እዚኣ ብጣዕሚ ጽብቕቲ ዝኾነ ኣገባብ ኣቀራርባ ወይ ከዓኒ ኣሰራርሓ፣ ኣብ ገዛና ከመይ ጌርና ከም ንሰርሖ ወይ ሰሪሕና እውን ደቅና ከመይ ጌርና ከም ነብሎም ብጣዕሚ ፈትየያ። ስለዚ እየ ከዓኒ ንኻልኦት ኣሕዋተይ ክትሕግዘን ትኽእል እያ ወይ እውን ክፈትዋ ክእላ እየን፣ ደቀን ከምዚ ገይረን ከዳልዋሎም ይኽእላ እየን ብዝብል ሓሳብ እየ ሒዘልክን መፅየ ዘለኹ። ተስፋ ገብር ከዓኒ ፈቲንክን ክትፍትና ኣብ ገዛኽን፣ ከምኡ እውን ደቅኽን ንስኽን ከዓኒ ክትፈትውኦ ከዓ ተስፋ ገብር ማለት እዩ። ከም ትሪኣኒ ክልተ ግዜ ሓፂበዮ። ሕጂ ከዓኒ ከምዚ ኣብ መፅፈፊ ክፀፈለይ እቲ ማይ ክገብሮ እየ ማለት እዩ። ከም ትሪኦ ዘይተይ ኣብ ሓዊ ሰኽቲተዮ ኣለኹ ዘይቲ። ነቲ ድንሽ እውን ኣብ መፅፈፊ ኣፅኒሐዮ። ሕጂ ከዓኒ ከምዚ ናይ ክሽነ ሶፍት ገይረ ከዓ ብኡ ገይረ ከዓ ጽቡቅ ገይሩ ንክነቅፅ ነቲ ማይ ኣብ ውሽጢ ዘሎ ንክእለ፣ ጽቡቅ ገይረ ክደርዞ እየ ማለት እዩ። እቲያ መትሓዚ ስለ ዝነኣሰትኒ ጽቡቅ ገይሩ ኩሉ ንክበፅሖ እቲ ሶፍት እየ ኣብ ዕብይ ዝበለ ሸሓነ ተጠቂመ ዘለኹ። ስለዚ ከምዚ ገይረ ከዓኒ ንኩሉ ነቲ ማዩ ከንቁፀ እየ። ዘይተይ ከዓኒ በቲ ከም ዝረኣኽንኦ በዚ እንዳንቀፅኩ ዘይቲ ከዓኒ ሓዊ ሰኽትቶ ኣለኹ፣ ይረስን ኣሎ። ስለዚ ዘይቲ ሬዲ ኮይኑ ኣሎ፣ ረሲኑ፣ ሬዲ ኣይረሰነን፣ ክፈቲነዮ ከም ትሪኦ ጽቡቅ ኣሎ። ስለዚ ኩሉ እቲ ድንሸይ ኣብቲ ድስቲ፣ ኣብቲ ዘይቲ ዘለዎ ኣብኡ ኩሉ ከእትዎ እየ ማለት እዩ። ከምኡ ከዓኒ ድንሽ ብፍላይ ከዓ ኣይጸንሓንን ኮይኑ እምበረይ፣ እዚ ስዊት ፖቴቶ ዝበሃል ኣሎ፣ እዚ ሽኮራዊ ድንሽ ኣሎ ምሽ፣ እሱ ከዓኒ ብጣዕሚ ክጠማዕት እዩ። ከምዚ ጌርና እንድሕር ኣዳሊና ንደቅና ሂብናዮም፣ ናቱ ናይ ባዕሉ ባህርያዊ ዝኾነ ሽኮር ስለ ዘለዎ እቲ ድንሽ፣ ምስ ነቐፀ ከምዚ ጌርና ብዘይቲ ጌርና ቀሊና ምስ ሃብናዮም ብጣዕሚ እዮም ዝፈትውዎ። ብጣዕሚ ኣነ እውን ኣይፀላእኽዎን፣ ብጣዕሚ ጥዑም እዩ። ስለዚ እቲ ስዊት ፖቴቶ ወይ ከዓ እቲ ሽኮራዊ ድንሽ ጌርክን እውን ፈትኖ ኢኽን። ንሎማዓንቲ ግን እዚ ኖርማል ድንሽ እየ ተጠቂመ ዘለኹ። ከምዚ ትሪኦ ዘለኽን ኣብ ዘይቲ ኣትዩ ዘሎ፣ እንዳገላበጥኩ ኩሉ ብኩሉ፣ በቲ ሓደ በሰለ ዘይበሰለ በቲ ሓደ ከዓ በሰለ ንኸይከውን ሓወይ ዓው ኣቢለ ኣለኹ። ሓዊ ሃይ ዘሎ፣ በቲ ክሳይ ገይረ ከዓ በቲ ማንካይ ገይረ ከዓኒ የኹሶ ኣለኹ፣ እንዳገላበጥኩ ኩሉ ንኽበፅሖ ክሳይ ገብሮ ኣለኹ ማለት እዩ። ከም ትሪኦ ቀሪቡ እዩ። ብጣዕሚ ፅቡቅ እዩ ድበስል ዘሎ። ሕጂ ቀይሕ ኣሎ፣ ፅቡቅ በሲሉ፣ ፅቡቅ ኩሉ በፂሕዎ ኣሎ። ብላዕልን ብታሕትን ብጣዕሚ ፅቡቅ እንዳገላበጥኩ ስለ ክሳብ ድበስል፣ ኣይ ሚን ክሳብ ዝቀይሕ፣ ኢደይ ኣይፈለኹሉን ፀኒሐ። እንዳገላበጥኩ ፅቡቅ ክበስል ፀኒሑ። ሕጂ ከም ትሪኦ ቀይሑ ሬዲ ኮይኑ ኣሎ። ሕጂ ናብ ምውፃእ ገፂ እዩ ማለት እዩ። ያ፣ ሕጂ ኣብዚ ብያተይ ሶፍቲ እዚ ናይ ክሽነ ንጥቀመሉ ከምኡ ተጠቂመ ኣለኹ። ነቲ ዘይቲ ንኽስሕቦ፣ ከምኡ ተጠቂመ ኣለኹ ማለት እዩ። ነቲ ድንሸይ ከዓ ኩሉ ኣውፅኤ ኣለኹ። ከም ትሪኦ ሕጂ እዚ ክሳብ ዝሕለለይ ክፅበ ፀኒሐ፣ ዝሒሉ ፅቡቅ። ክገብሮ፣ መጀመርያ ዘይቲ ጨው ገይረ ኣለኹ ሕጂ፣ ወይ እውን ኣብቲ ቅድሚ ኣብ ዘይቲ ምግባርና ሽዑ ጨው ጌርና ወይ በርበረ ወይ ዝኾነ እዚ ፔፐሪካ ቀይሕ ንክኾነሎም ዝኾነ ዓይነት ቅመማት ክንገብረሉ ንኽእል ኢና። ኣነ ወላ ሓደ ኣይገበርኩን ፀኒሐ፣ ሕጂ ጨው ገይረ ኣለኹ። ከም ትሪኦ ፅቡቅ በሲሉ ኣሎ፣ ወላ ውሽጡን ገሊኡን ረቂቕ ስለ ዝኾነ እውን ወላ ሓደ ውሽጡ ክስታይ ዝኾነሉ ምኽንያት የብሉን። ብጣዕሚ ፅቡቅ እዩ በሲሉ ዘሎ። ሕጂ ሬዲ ኮይኑ ኣሎ። ንደቅና ከምዚ ገይረ ክህቦም፣ ከምዚ ገይርና ክንቅርበሎም ንኽእል ኢና። ቲቪ እንዳረኣዩ ድዮም ከም ስናክ ክጥቀምሉ፣ ክንጥቀመሉ ንኽእል ኢና። ስለዚ ሄልዚ እዩ፣ ኖርማል ኣብ ገዛና ነዳልዎ እዩ። ፈቲኽና ክትኮና ተስፋ ገብር።